ሰብ ትካል ኮንኩም ካብ ዝተፈላለየ ክፋላት ዓለም ትእዛዝ ይኹን ገንዘብ ወይ ክፍሊት ክትቅበሉ ትደልዩ ዶ? ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ነቶም ዝተፈላለየ ዓይነት ትካላት ካብ ንእሽተይ ንዓቢ ዘለኩም፣ ናይ ድኳን ይኹን፣ ሬስቶራንት ይኹን፣ ናይ መጽሓፍቲ፣ ኤሌክትሮኒክስ፣ ቤከሪ፣ ናይ ፊዮሪ፣ እዝን ዝኾነ ካልእ ዓይነት ትካል ዘለኩም እሞ ኣብ ዝተፈላለየ ክፋላት ዓለም ክትሸጥዎ ትደልዩ ናትኩም ፍርያት ብወረጃ.ኮም ዝተባህለት ፕላትፎርም ጌርኩም ዌብሳይት ብምስራሕ ዝተፈላለየ ክፋላት ዓለም ክትሸጡ ትኽእሉ ኢኹም። ክፍሊት ወይ ገንዘብ እውን ክትቅበሉ ትኽእሉ ኢኹም። ኦኬ፣ እዚ ጥራሕ ዘይኮነ ሰራሕቲ ወረጃ.ኮም ሓደ ሓበሬታ እውን ሂቦምና ነይሮም። እዚ ድማ ሰብ ጌስት ሃውስ ወይ ድማ ሰብ ደለልቲ ናይ ጌስት ሃውስ ናትኩም ከምዚ ዓይነት ዌብሳይት ፕላትፎርም እውን ከተዳልዉ ትኽእሉ ኢኹም። እዚ ክንብል ከለና ድማ ጌስት ሃውስ እንተለካ እቲ ጌስት ሃውስ ናትካ ሊስት ትገብሮ ኣብታ ዌብሳይት ተእትዎ እሞ ከም ዌብሳይት ናትካ ኮይኑ ዝኾነ ሰብ ድሕር እታ ጌስት ሃውስ ናትካ ክሕዛ ደልዩ ብኡ ኮይኑ ቡክ ክገብራ እሞ ዝኾነ ክፍሊት ድማ ዳይሬክትሊ ይኽፈል ማለት እዩ። ስለዚ ኣቐዲምና ደዊልካ ገለ ምዝራብ ደየድልዮ ዳይሬክትሊ ሰባት ነቲ ገዛ ወይ ጌስት ሃውስ ቡክ ክገብርዎ ይኽእሉ እዮም። እዚ ክንብል ከለና ዝኾነ ናይ ቴክ ፍልጠት ወይ ናይ ዌብሳይት ምስራሕ ፍልጠት ኣየድልየኩምን። እዛ ፕላትፎርም እዚኣ ነዞም ኣቐዲምና ጠቒስናዮም ዝጸናሕና ዝተፈላለዩ ዓይነት ትካላት ካብ ዝነኣሰ ናይ ሬስቶራንት፣ ናይ ድኳን ኣትሒዙ ክሳብ ናይ ክዳውንቲ ይኹን ዝዓበየ ትካላት ዌብሳይት ብምድላው ካብ ዝኾነ ክፋላት ዓለም ልክዕ ከም ኣማዞን ድዩ ልክዕ ከም ካልእ ዌብሳይት ኦንላይን ፕላትፎርምስ ትእዛዝ ትቅበሉ። ትእዛዝ ምቕባል ጥራሕ ዘይኮነ ክፍሊት እውን ክትቅበሉ ከም ትኽእሉ ብቐሊሉ ኣዳልያቶ ዘላ ፕላትፎርም እያ። እዛ ፕላትፎርም እዚኣ ፍልይ ዝበለ ዝገብራ ድማ እቲ ዌብሳይት ብምሉኡ ብትግርኛ እንኮላ እዩ ተዳልዩ ዘሎ። ብእንግሊሽ ጥራሕ ዘይኮነ ብቐሊሉ ብትግርኛ ተርጒምና ኩሉ እቲ ሓበሬታ ብትግርኛ ክንሪኦ ንኽእል ኢና። ስለዚ ነቶም ሰብ ትካል ነቶም ክትእዝዙ ትደልዩ እውን ብቐሊሉ መገዲ ክንእዝዝን ትካልና ክንከፍትን ንኽእል ኢና። ስለዚ ኣብዛ ቪድዮ እዚኣ ሓንቲ ፕሪቪው ወይ ኣብነታዊት ክንርኢ ኢና። ከመይ ጌርና ንእዝዝ ወይ እቲ ዌብሳይት ስሩሕ ዌብሳይት እንታይ ይመስል፣ ኣብ ርእሲኡ ድማ ነቶም ሰብ ድኳን ወይ ድማ ነቶም ሰብ ትካላት እቲ ዳሽቦርድ ወይ ተጠቒሞም ክትጥቀምሉ ትኽእሉ ኮንትሮል ፓነል እንታይ ይመስል ክንርኢ ኢና። ኣብዚ እዋን እዚ ድማ መብዛሕትኡ ድኳናት ኦንላይን መልክዕ ወይ ኦንላይን ቨርዥን የድልዮ እዩ። ምክንያቱ መብዛሕትኡ ሰብ ኦንላይን ወይ ብቴሌፎን ምእዛዝ ለሚዱ ስለ ዝኾነ። እዛ ፕላትፎርም እዚኣ ድማ ትግርኛ ብምህላዋ ተዛራቢ ትግርኛ ዝኾነ ተጠቃሚ ብዝቐለለ መገዲ ኣዳልያቶ ኣላ። ስለዚ ሕጂ እንታይ ክንርኢ ኢና? ቀዳምነት ንሪኣ ፕሪቪው ወይ ኣብነታዊት ዌብሳይት ክንርኢ ኢና። ከመይ ጌርና እቲ ዌብሳይት እንታይ ይመስል፣ ከመይ ጌርና ንእዝዝን ክንርኢ ኢና። ካብኡ ቀጺልና ድማ እቶም ሰብ ትካል ወይ ሰብ ድኳን እቲ ዌብሳይትኩም ምስ ኣስራሕኩሞ እንታይ ይመስልን ከመይ ጌርኩም ትቆጻጸርዎን ክንርኢ ኢና። እዛ ፕላትፎርም እዚኣ ብክልተ ናይ ክፍሊት መገዲ ኣለዋ። ነቶም ሰብ ትካል ማለት እዩ። ክፍሊት ክትቅበሉ ከለኹም ናይ ኤሮጳ መልክዕ ኣለዋ ብስትራይፕ ዝተባህለ፣ ንኢስት ኣፍሪካ ዘለኹም ካብ ዝኾነ ኣካል ዓለም ክፍሊት ንክትቅበሉ ፔሳፓል ዝተባህለ ምስቲ ዌብሳይት ባዕሎም ኢንተግሬት ይገብሩልና ማለት እዩ። ስለዚ ናይ ክልቲኤን ኣተኣዛን ኣከፋፍላን ከም ፕሪቪው ጌርና ክንርኢ ኢና። ጀም ተቐዲምና ጠቒስና ዝጸናሕና ሓንቲ ኣብነታዊት ዌብሳይት ክንርኢ ኢና። ኣብዛ ዌብሳይት ድማ እቲ ዌብሳይት እንታይ ይመስል፣ ከመይ ጌርና ንእዝዝ፣ እሱን ዝተፈላለየ ካልእ ነገራትን ክንርኢ ኢና። ሶ መጀመርታ ነዚ ክንገብር ድማ ኣብዛ ክሮም ክኣቱ እየ። ጉግል ክሮም። ጉግል ክሮም ድሕሪ ምእታወይ ከምዚ ኣብዚ ላዕሊ ጽሒፈያ ኣለኹ ወረጃ.ኮም፣ ወረጃ.ኮም ኢለ ጎ ክብላ እየ። ከምዚኣ ምስ በልኩዋ እዚኣ ትመስል ዌብሳይት ትመጽእኒ። Launch your online store the smart way with ወረጃ። Create your online store, manage orders, accept payments easily, all in multiple languages። ብዝተፈላለየ ቋንቋ ብቐሊሉ ዌብሳይት ክሪኤት ጌርና ዝኾነ ትእዛዛት ብቐሊሉ ማኔጅ ንገብሮ። ኣብ ርእሲኡ እውን ክፍሊታት ንቕበል። እዚ ጥራሕ ዘይኮነ ሓንቲ ካብተን ቀንዲ ፍልይቲ ትገብራ ነገር ድማ እዛ ትግርኛ ክንቀይራ ንኽእል ምዃንና እዩ። ትግርኛ ድሕሪ ምቕያረይ ከምዚ ትሪእዎ ዘለኹም እቲ ዌብሳይት ብምሉኡ ናብ ትግርኛ ተቐይሩ። ኣብዛ ላዕሊ እንግሊሽ፣ ትግርኛ and ሳልሰይቲ ላንጉጅ ኣለዋና። ኣብታ ትግርኛ ምስ መረጽኩ ብምሉኣ እታ ዌብሳይት ናብ ትግርኛ ተቐይራ። እዚ ፔጅ እዚ ሓበሬታ ብዛዕባ እዛ ዌብሳይት እዩ ዝህበና ዘሎ። ሕጂ ንሕና ግን እቲ ሓበሬታ ውጽእ ኢልና ሓንቲ ዌብሳይት ምስ ተሰርሐት ወይ ሓንቲ ኣብነታዊት ዌብሳይት እንታይ ትመስል ክንርኢ ኢና ደሊና። ስለዚ ኣብዛ ላዕሊ ኩርናዕ ኣካውንት ክንከፍት ኢና። ኣብዛ ላዕሊ የማን ኩርናዕ እዛ ናይ ሰብ ትመስል ዘላ እዛ ኣካውንት ኣብኣ ክጥውቕ እየ። ኣብኣ ድሕሪ ምጥዋቐይ ድማ ንሕጂ ናብ እንግሊሽ ክንመልሳ ኢና። ከም ትሪእዋ ኣለኹም ግን እታ ዌብሳይት ኩሉ ግዜ ብትግርኛ ክንገብራ ንኽእል ኢና። ወረጃ ዌብ ሾፕ ዴሞ ትብል ኣላ። ሓንቲ ኣብነታዊት ዌብሳይት እንታይ ትመስል ምስ ተሰርሐት ክንርኢ ኢና። ነዚ ክንርኢ ግን ፓስወርድ ከድልየና እዩ። እዛ ኣብነታዊት ዌብሳይት ድማ እንታይ ትመስል ክንሪኣ እንተኾይና request for password፣ ፓስወርድ ተድልየና ስለ ዝኾነት request for a password ትብል ኣላ ኣብዛ ታሕቲ፣ ንዓ ክጥውቕ እየ። ንዓ ድሕሪ ምጥዋቐይ ኣብዚኣ ሽም፣ ኢሜይል and ሳብጀክት ትሓተኒ እያ ወይ እቲ መልእኽቲ ክሰዶ ደለኹ። ኣብዚኣ ድማ ሽም ከእትወላ እየ፣ ኢሜይል ከእትወላ እየ። ኣብ ርእሲኡ እውን ሳብጀክት ፕሪቪው ኢለ ጽሒፈላ ኣለኹ። ፕሪቪው። እታ ሳብጀክት ርድእቲ ስለ ዝኾነት ፕሪቪው እንተኢልና ኣኽልቲ እያ። ናይ ነቲ ዌብሳይት ሓንቲ ኣብነታዊት ዌብሳይት ክሪኣ ደልየ ወይ ፕሪቪው ክገብራ ደልየ ኢልና ሳብሚት ትብል እዛ ታሕቲ ትሪእዋ ኣለኹም ቀጠልያ መሳሊል ዘላ ሕብሪ ኣብዚኣ ሳብሚት ክብላ እየ ማለት እዩ። ሳብሚት ድሕሪ ምባለይ this message was sent, we will get back to you soon ኢላትና ኣላ። እዚኣ ድሕሪ ምግባርና ድማ ናብ ኢሜይልና መልእኽቲ ክትመጸና እያ፣ ፓስወርድ ዝሓዘት መልእኽቲ ክትመጸና እያ። ኣነ ኦልሬዲ ኣካውንት ከፊተ ስለ ዝጸናሕኩ እታ እታ ፓስወርድ ኦልሬዲ ተቐቢለያ እየ ኣብ ኢሜይለይ ማለት እዩ። ከምዛ ትሪእዋ ዘለኹም እዚኣ ሕጂ ዝመፀትኒ እንድያ። እቲ ኦልሬዲ ኢሜይል ስለ ዘለካ፣ ኦልሬዲ ኣካውንት ከፊትካ ስለ ዘለካ፣ ኣካውንት ኦልሬዲ ኤግዚስት እያ ትብል ዘላ። ኦልሬዲ ዝነበረኒ ፓስወርድ ክጥቀም እየ ፕሪቪው ንክገብር ማለት እዩ። ስለዚ እታ ፓስወርድ ምስ እተኹ ፕሪቪው ክብላ እየ። ፕሪቪው ትብል ምስ ጠወቕኩ ኢሜይልን ፓስወርድን ክሓተኒ እያ። እዚ ድማ ኣካውንት ንክኸፍት እዩ። ኢሜይልን ፓስወርድን ሳይን ኢን ትብል ኣላ። ሕጂ ብዚኣ ሳይን ኢን ክንገብር ንኽእል ኢና። ልክዕ ከም ዝኾነ ካልእ ዌብሳይት ኣካውንት ተለና ሳይን ኢን ንብላ። ኣካውንት ተደይብልና ግን ሳይን ኣፕ ክንገብር ኣለና። ሓድሽ ኣካውንት ክንከፍት ኣለና ብርግፅ። ሶ ሳይን ኣፕ ትብል ኣላ እዛ ብታሕቲ ትሪእዋ ዘለኹም፣ ንዓ ክጥውቕ እየ። ሳይን ኣፕ ድሕሪ ምባለይ ድማ ኢሜይል ኣድረሰይ፣ ፓስወርደይ ኤንድ ፓስወርድ ካልኣይ ሻዕ ትሓተኒ እያ። እዚ ሓደ ምርጫ እዩ። ካልኣይ ምርጫ ድማ ጉግል ትብል ኣላ ኣብዛ ታሕቲ። ሳይን ኢን ዩዚንግ ጉግል። ጉግል ተጠቂመ እሳ ምስ ጠወቕኩ ድማ ዳይሬክት ብጉግል ሳይን ኢን ቪያ ጉግል ትብለና፣ ኮንቲኒው ክብላ ክእል እየ። ኣብኡ ከለኹ በቲ ናይ ጉግል ኣካውንተይ ሎግ ኢን ገብር፣ እቲ ሓበሬታይ ኣብኡ ከሎ ይሰግር ማለት እዩ። ሕጂ እታ ጂሜይል ኣካውንተይ ወይ ጉግል ኣካውንተይ ምስ እተኹዋ ኮንፈርሜሽን ኢሜይል ትስደደልና ማለት እዩ። ንሕና ከም ዝኾና ከነረጋግፅ ወይ ኢሜይል ናትና ከም ዝኾነት ንምርግጋፅ ኮንፈርሜሽን ኢሜይል ትስደደልና። ከምዛ ትሪእዋ ኣለኹም ብታሕቲ ብላዕሊ መፅያትኒ ኣላ። እዚኣ እታ ኮንፈርሜሽን ኢሜይል ማለት እዩ። እዚኣ ግን ኦልሬዲ ኣነ ኣካውንት ስለ ደለኒ ትሕብረኒ ኣላ ማለት እዩ። እንተደይ ኮይኑ ግን ሓዳሽ ፓስወርድና ሓዳሽ ኣካውንትና ተኸፊታ ኣላ። ኣቐዲማ ከምዛ ጠቒሰያ ዝፀናሕኩ ኣነ ኦልሬዲ ኣካውንት ስለ ደለኒ ኣካውንት ኦልሬዲ ኤግዚስት ኢላትኒ ኣላ። ፓስወርድ ተረሲዕካ ግን በዚ ሪሴት ትገብሮ ትኽእል ኢላ ሊንክ ሂባትኒ ኣላ። ሓድሽ ኣካውንት ተውፅእ ተለኹ ግን ቬሪፊኬሽን ጥራሕ እታ ሊንክ ጥውቕ ምስ ኣበልኩዋ ዳይሬክት ናብ ውሽጢ ናብታ ኢሜይል ናብታ ዌብሳይት ክትወስደኒ እያ። ሕጂ ኣብዛ ኢሜይል ኣትየ ክቕፅል እየ። ኣገን ከምዛ ቀዲመ ጠቒሰያ ዝፀናሕኩ እታ ሳይን ኣፕ ዊዝ ጉግል ምስ በልናያ ቬሪፊኬሽን ኢሜይል ጥራሕ ይወስደልና። እታ ሊንክ ምስ ጠወቕናያ ዳይሬክት እያ ንውሽጢ ተእትወና። ኣነ ኣካውንት ስለ ዝፀንሓኒ እታ ኣካውንት ኣላ እሞ ፓስወርድ ቀይራ ተኢልካ ፓስወርድ ቀይራ ትኽእል ኢኻ ኢላትኒ፣ ቼንጅ ፓስወርድ ኢለያ ኣለኹ ማለት እዩ። ኣገን ዝኾነ ምቅያር ምስ ገበርኩ ብዛ ዌብሳይት ዳይሬክት ኢሜይል መፀኒ ኣሎ። ስለዚ ሎግ ኢን ጌርና ወዲእና ኣለና ማለት እዩ። ስለዚ ቬሪፊኬሽን ምስ ወዳእና ዝኾነ ክንገዝኦም ንኽእል ነገራት ኣብዚ ክንርኢ ኢና። ፍሩትስ ኣሎ፣ ኬክስ፣ ፍላወርስ፣ ቬጅታብልስ፣ ድሪንክስ፣ ክሎዝ፣ ዝኾነ ነገር ክንገዝእ ክንእዝዝ ወይ እውን ንኽእል ኢና። ነዚ ድማ ይመስል። ንኣብነት ናብዛ ፍሩትስ ትብል ዘላ ቀዳመይቲ ክመርፅ እየ። እዛ ፍሩት ባስኬት ክእዝዛ ደልየ ንበል። ንዓ ድማ ብምጥዋቕ ኣድ ቱ ካርት ምስ በልኩ ኣብዛ ላዕሊ ዘላ እታ ካርት ናተይ ኣብኣ ኣድድ ኮይና ኣላ። ኣብኣ መፅየ ድማ እንዳበልና ፕሮሲድ ቱ ቸክ ኣውት ክብላ እየ። ፕሮሲድ ቱ ቸክ ኣውት ምስ በልኩዋ ሺፒንግ ኣድረስ ትሓተኒ እያ። ኣድራሻይ ክህባ እየ። ኩሉ እቲ ሓበሬታይ ኣብ ደለኽዎ ከተማ፣ ኣብ ቴሌፎን፣ ደለኽዎ ሃገር፣ ኩሉ እዚ ሓበሬታት ክህባ እየ። ኩሉ እቲ ሓበሬታይ መሊአ ምስ ወዳእኩ ድማ ኣብዛ ታሕቲ ደላ ኮንቲኒው ክብላ እየ። እታ ደለኽዋ ንብረት ኣዚዘ ወዲአ ኣለኹ ማለት እዩ። ፔይ ኤንድ ፕሌስ ኦርደር ክብላ እየ። ፔይ ኤንድ ፕሌስ ኦርደር። ስለዚ ድኾነ እንተቐዲምና ጠቒስናዮ ዝፀናሕና ድኾነ ሰብ ካብ ድኾነ ኣካል ዓለም ክእዝዝ እንተደልዩ ካብቲ ናህና ድኳን ወይ ካብቲ ናህና ትካል በዚ ገይሩ ክእዝዝ ይኽእል እዩ ማለት እዩ። እቲ ክፍሊት ብድኾነ ዓይነት ካርድ ይኹን እዚ ኣይዲል ዝተባህለ ድዩ ዝኾነ ዓይነት ናይ ፔመንት ሲስተም ይቕበል እዩ። ምክንያቱ ስትራይፕ ዝተባህለ ናይ ፔመንት ፕሮሰሲንግ እዩ ዝሰርሕ። ስትራይፕ ድማ ናይ ዓለም ካብቲ ዝዓበየ ናይ ፔመንት ፕሮሰሰርስ ወይ ክፍሊት ዝቕበል ሲስተም እዩ። ስለዚ ኩላታ ሓበሬታ ኣብዚኣ ራንደም ካርድ ኣብዚኣ ዝኾነ ካርድ ናምበር ከእትወላ እየ። ሕጂ መፈተኒ ስለ ዝኾነ እዚኣ እውን ኣገን ዴሞ ሳይት ስለ ዝኾነ ትፍትንዋ ትኽእሉ ኢኹም። ኣቲኹም ባዕልኹም እውን ክትእዝዙ ትኽእሉ ኢኹም። ዝኾነ ነገር ዝኾነ ክፍሊት ገለ ዘይብሉ ማለት እዩ። ምክንያቱ ካርድ ዝኾነ ቁፅሪ እየ ገይረ ኣለኹ፣ 42 42 ኢለ ጥራሕ እየ መሊአ ዘለኹ። ኣብዚኣ ፔይ ኢለያ ኩሉ እቲ ሓበሬታ ኣእትየ ምስ ወዳእኩ እታ ካርድ እዛ ትሪእዋ ኣለኹም እታ ፔመንት ወዲኣ ኣላ። ኮንፈርሜሽን ኢሜይል ድማ ብላዕሊ መፂና ኣሎ። ስለዚ ኣዚዘ ወዲአ ኣለኹ። እታ ዝኣዘዝኳ ንብረት ኩላ ሓበሬታ ቶታል ዋጋን ገሊኣን ኣብዚ ክትመፀኒ እያ ማለት እዩ። ስለዚ ካብዛ ኦንላይን ድኳን ኣዚዝና ወዲእና እና እቶም ሰብ ድኳን ድማ እቲ ትእዛዝ ክቕበሉ እዮም። እቲ ትእዛዝን እቲ ክፍሊትን ናብቶም ሰብ ድኳን ይኸይድ። እቲኦም ክትእዝዙ ደልዩ ድማ በዚ ዝቐለለ መገዲ እንኮላይ ትግርኛ ዘለዎ ፕላትፎርም ተጠቂምና ክንእዝዝ ንኽእል ኢና። እዛ እንግሊሽ ዝፀንሐት ትግርኛ ቀይረ እውን ኩሉ እቲ ሓበሬታ ሰርች ምግባር ድዩ ብምሉኡ እቲ ኢንፎርሜሽን ኣሎ ብትግርኛ ክኸውን እዩ። ብቐሊሉ መገዲ ድማ ዝደለኽዎ ነገር ክእዝዝ ይኽእል እየ። ስለዚ እዛ ክትሪእዋ ዝፀናሕኩም ኣብ ናይ ኤሮጳ ቨርዥን ፀኒሕና ዝኾነ ነገር ኣዚዝና ተደሊና ብክሬዲት ካርድ ተደሊና ብተፈላለየ ኣፕሊኬሽናት ክንከፍል ንኽእል ኢና ማለት እዩ። እዚ ድሕሪ ምኽፋልና እቲ ትእዛዝና ሎግድ ኮይኑ ኤንድ ኢሜይል መፀና ናይ ኮንፈርሜሽን። እቶም ሰብ ድኳን ድማ እዚ ትእዛዝ ከም ዝመፀ ይቕበልዎ። ሕጂ ልክዕ ከምኣ ኮይና ድማ መብዛሕትኡ ሰብ ዝሽገረላ ብፍላይ ኣብ ኢስት ኣፍሪካ ናይ ፔመንት ፕሮሰሲንግ ወይ ድማ ክፍሊት ወይ ገንዘብ ከመይ ጌርና ንቕበል ኣብ ዝተፈላለያ ምዕራባውያን ሃገራት እሱ ጥራሕ ዘይኮነ ወላ ኣብ ውሽጢ ኢስት ኣፍሪካ እውን እቲ ክፍሊት ብኦንላይን ምስ ከፈልካዮ እቲ ፕሮሰስ ምግባር ናይ ናቱ ሓደ ፀገም ወይ ሓደ ሽግር ፀኒሑ። ሕጂ ግን በዛ ፔሳፓል ዝተባህለ ፅፉፍ ናይ ፔመንት ፕሮሰሲንግ ሲስተም ኣዳልዮምና ኣለዉ። ሕጂ ከምዛ ትሪእዋ ዝፀናሕኩም ብካርድ ጌርና ኣዚዝና ፀኒሕና። እዚ ጥራሕ ዘይኮነ ግን ንኢስት ኣፍሪካ ዘለዋ ትካላት እውን ብካርድ ይኹን ብቪዛ፣ ማስተር ካርድ፣ ኣሜሪካን ኤክስፕረስ፣ እዚ ጥራሕ ዘይኮነ ብሞባይል ማኒ እውን ክፍሊት ክቕበላ ከም ዝኽእላ የዳሉ እቲ ፕላትፎርም ማለት እዩ። ስለዚ ዝኾነ ኣብ ኢስት ኣፍሪካ ዝርከባ ትካላት ኣብ ካምፓላ፣ ሳውት ሱዳን፣ ኣዲስ ኣበባ፣ ኣብ ኬንያ፣ እዝን ካልእ ተመሳሳሊ ቦታታት ዘለኹም እዚ ፔሳፓል ዝተባህለ ፕላትፎርም ብምጥቃም ሞባይል ማኒ ተጠቂሞም እውን ሰባት ክእዝዙ ይኽእሉ እዮም ማለት እዩ። ካብታ ናትኩም ኦንላይን ድኳን ብቐሊሉ ሞባይል ማኒ ብምጥቃም ክእዝዙ ይኽእሉ። እታ ትእዛዝ ልክዕ ከምዛ ክንሪኣ ዝጸናሕና ቅድም ኣቢልና ኣትዮም እታ ደለይዋ ነገር መሪጾም ኣድ ቱ ካርት ኢሎም ድሕሪኡ ብሞባይል ማኒ ክፍሊት ክኸፍሉ ይኽእሉ ወይ እውን ብካርድ፣ ማስተር ካርድ፣ ቪዛን ብኻልእን ክኸፍሉ ይኽእሉ። ኣብ ኢስት ኣፍሪካ ወጻኢ ዘለዉ ሰባት ክእዝዝዎ ተደልዮም ንብረትኩም ድማ ልክዕ ከምኡ ብቪዛ፣ ማስተር ካርድ ወይ ኣሜሪካን ኤክስፕረስ ገይሮም ክኸፍሉ ይኽእሉ እዮም። ኣብ ዝኾነ ካልእ ክፋል ዓለም ኮይኖም ሰባት እቲ ንብረትኩም ወይ ንስኹም ኣቕሪብኩሞ ዘለኹም ናይ ክዳውንቲ ይኹን ናይ መጽሓፍቲ ይኹን ክእዝዙ ተደልዮም በዛ ቪዛ፣ ማስተር ካርድ ወይ ኣሜሪካን ኤክስፕረስ ገይሮም ክኸፍሉ ይኽእሉ። ነቶም ኢስት ኣፍሪካ ኮይኖም ክእዝዙ ዝደልዩ ድማ በዛ ሞባይል ማኒ ወይ ድማ ብኤርቴል ማኒ ገይሮም ብቐሊሉ ክእዝዙ ይኽእሉ እዮም ማለት እዩ። ስለዚ እቲ ካልእ ፕሮሰስ ናይ ምእዛዝ ልክዕ ወላ ሓደ እዩ። እታ ፕሮዳክት ክንእዛ ደልና ንመርጽ፣ ኣድ ቱ ካርት ንብላ፣ መወዳእትኡ ድማ ክንከፍል ከለና ብሞባይል ማኒ ንመርጽ፣ ብሞባይል ማኒ ጌርና ክንከፍል ንኽእል ኢና ማለት እዩ። ኦኬ፣ ሕጂ ድማ እዛ ካልኣይቲ ዝረኣናያ መልክዕ እንታይ እያ? ብዝተፈላለየ ናይ ኢስት ኣፍሪካን መኽፈሊ መገዲ፣ እዚ ጥራሕ ዘይኮነ ብዝኾነ ክሬዲት ካርድ ወይ ዴቢት ካርድ ጌርና ክንከፍል ከም ንኽእል እያ ተርእየና። ንኣብነት ኣብ ኢስት ኣፍሪካ ኣብ ካምፓላ ኮይነ ኣነ ብኤርቴል ጌረ ክኸፍል ክኢለ። ስለዚ ነቲኦም ኣብ ኢስት ኣፍሪካ ዘለኹም ትካላት ካብ ዝተፈላለዩ ምዕራባውያን ሃገራት ክፍሊት ክትቅበሉ ደልዩ ወይ ትእዛዝ ክትቅበሉ ደልዩ በዚ ፔሳፓል ጌርኩም ክትጥቀሙ ትኽእሉ ኢኹም። እዞም ወረጃ.ኮም ዝተባህሉ ፕላትፎርም ድማ ከዳልውልኩም እዮም፣ እዚ ኩሉ ፕሮሰሲንግ ሲስተም ማለት እዩ። እቶም ሰብ ትካል ዝኾነ ናይ ዌብሳይት ምስራሕ ኣፍልጦ ኣየድልዮምን እዩ ማለት እዩ። ካብዚ ቀጺልና ድማ እታ ዳሽቦርድ ንብላ ክንርኢ ኢና። እዛ ዳሽቦርድ ማለትና ድማ እቶም ሰብ ትካል ነቲ ትእዛዛቶም ዝቕበልሉ፣ ሓደሽቲ ንብረት ክመጾም ከሎ ዘእትውሉ፣ ኩሉ እቲ ናቶም ትካሎም፣ እቲ ኦንላይን ድኳን ናቶም ዝቆጻጸርሉ ቦታ እንታይ ይመስል ክንርኢ ኢና። ስለዚ ኣብዚ ዳሽቦርድ እዚ ምስ መጻና ኩሉ ነገር፣ ኩሉ ሓበሬታና ብሓፈሻ ኣብዚ ብቐሊሉ ክንቆጻጸሮ ንኽእል ኢና ማለት እዩ። ሕጂ እውን ናብ እንግሊሽ ክመልሳ እየ። ኣብዚኣ ላዕሊ ብምእታው ዳሽቦርድ ድብል ኣለኒ፣ ካታሎግ፣ ፉልፊልመንት፣ ኦፈርስ፣ ኮንተንት፣ ዝተፈላለየ ሓበሬታ ብዛዕባ እቲ ኦንላይን ድኳነይ ክረክብ እኽእል እየ ኣብዚ ማለት እዩ። ሪፖርትስ ተኣቲና ንኣብነት ካብ ክንደይ ዕለት ክሳብ ክንደይ ዕለት የእትወላ፣ ሽዑ ሙሉእ ሪፖርት ጀነሬት ክገብረለይ ትኽእል እያ፣ ዝተሸጠ ንብረትን ካልእን ማለት እዩ። ሕጂ ናብታ ኦሪጂናል ዳሽቦርድ ክምለስ እየ። ከም ትሪእዎ ኣለኹም ትእዛዛት፣ ሓደሽቲ ካስተመርስ፣ ዝነበሩ ካስተመርስ፣ ቶታል ዘለና ፕሮዳክትስ፣ ናይ ኩሉ ዓማዊልና ክንደይ ዓማዊል ኣለዉና፣ ትእዛዛት ናይ ኩሉ ብሓፈሻ ኣብ ዝሓለፈ 24 ሰዓታት ድመጸና ትእዛዛት ብምሉኡ ኣብዚ ንሪኦ። እዚ ጥራሕ ደይኮነ ስቶክ ኣለርትስ እውን ድሕር ክውዳእ ዝቐረበ ነገራት ኣለና፣ ኣብዚ ስቶክ ኣለርትስ ክመጸና እዩ። ኣብዚኣ ላዕሊ ደላ ሰለስተ ነጥቢ ብምእታው ኣብዛ ሰለስተ ነጥቢ ምስ ጠወቕኩ ዳሽቦርድ፣ ካታሎግ፣ ፉልፊልመንት ገለ ድብል ምርጫታት ኣሎ። ኣብዛ ካታሎግ ኣትየ ንብረተይ ክውስኽ ክኽእል ማለት እዩ። ከምዚ ቀዲምና ክንሪኦ ዝጸናሕና እቲ ሓደሽቲ ዝመጽና ትእዛዛትን ካልእን ኣብቲ ዳሽቦርድ ክንሪኦ ጸኒሕና። ኣብዚኣ ድማ ካታሎግ ኣትየ ፕሮዳክትስ ብምእታው ደለኒ ንብረት ወይ ኩሉ እትዮ ዘለኹ ኣብ ናተይ ኦንላይን ድኳን ወይ ኦንላይን ስቶር ክሪኦ ይኽእል እየ ማለት እዩ። በቃ ምስ ትሪእዎ ዘለኹም ኣብ ሞባይል ስለ ዘለና ቁሩብ ንእስ ክብል ይኽእል እዩ። ዙም ገይረ ከርእየኩም። ታይትል ሃፒ በርዝደይ ኬክ ትብል ኣላ። ንኣብነት እዚኣ እታ ኬክ እያ። ሪስቶክ ሬከርድስ ኣለና። ኣክሽንስ ትብል ድማ ብድሕሪት ኣላ። ኤዲት ገብራ ተደለየ ድዩ ክሪኣ ተደለየ ድዩ ኣብዚ ይኽእል እየ ማለት እዩ። እዚ ጥራሕ ዘይኮነ ሓድሽ ፕሮዳክት ክውስኽ ክደሊ ከለኹ ድማ ኣብዛ ካታሎግ ድሕሪ ምእታው እዚኣ ኒው ፕሮዳክት ትብል ኣላ። ኒው ፕሮዳክት ኣብኣ ኣብዛ ኣይተም ክመርጽ እየ። መጽሓፍ ተኾይና ንኣብነት ቡክስ መሪጸ ኣለኹ። ኒው ፕሮዳክት ኢለ ብምጥዋቕ ሓዳሽ ፕሮዳክት ትሰርሕ። ኣርእስቲ ናይታ ፕሮዳክት ህባ፣ ዲስክሪፕሽን ገለ ኩሉ ይገልጻ። እንታይ መጽሓፍ፣ ብዛዕባ ምንታይ እያ፣ ናይ ምንታይ መጽሓፍ እያ፣ ኩሉ ገሊጸ። ምክንያቱ እቶም ዓማዊልና ንጹር ሓበሬታ ክረኽቡ ስለ ዘለዎም ኩሉ ዲስክሪፕሽን ድሕሪ ምእታው ሴቭ ይብላ። እቲ ደድሊ ሓበሬታ ብምሉኡ ድሕሪ ምእታው ኣብዚኣ ታሕቲ ወሪደ ሴቭ ኤንድ ኮንቲኒው ኤዲቲንግ ክብላ እየ። ኩሉ ሓበሬታ ድሕሪ ምውዳእ ኣብኣ ሴቭ ኤንድ ኮንቲኒው ኢለ ኣለኹ። ስለዚ ኩሉ እቲ ሓበሬታ እትየ፣ ስእሊ እትየ፣ ኩሉ ነገር ምስ ወዳእኹ ክሪኤትድ ፕሮዳክት ትብለኒ እያ። ክሪኤትድ ፕሮዳክት፣ እታ ፕሮዳክት ሰሪሓ ኣላ። ቪው ኢት ኦን ሳይት ምስ በልኳ እታ መጽሓፍ ኣብዚ ክትመጸኒ እያ። ቡክ H8 ጥራሕ ኢለያ ጸኒሐ፣ ስእሊ ገለ ይወሰኽኩላን። ስለዚ እታ መጽሓፍ ወይ እታ ስእሊ፣ እታ ንብረት ልክዕ ከምዘን ካልኦት ትመጸኒ እያ። ዝኾነ ካልእ ሰብ ድማ ኣድ ቱ ካርት ኢሉ ብቐሊሉ ኣብ ዝኾነ ኣካል ዓለም ኮይኑ ክእዝዛ ይኽእል እዩ ማለት እዩ። ስለዚ ናብቲኣ ዳሽቦርድ ክንምለስ ኢና ሕጂ እውን። ኣብዛ ዳሽቦርድ ኣቲና እቲ ዝመጸና ትእዛዛት ዝቐደም ኣቢልና ኣዚዝና ዝጸናሕና፣ ንኣብነት ኣብዚኣ ኦርደርስ መጽያ ኣብ ዝሓለፈ 24 ሰዓት ዝተኣዘዛ ነገራት እያ። እዝን ኩሉ እቲ ኦንላይን ድኳንና ልክዕ ከም ትካል ኩሉ ሓበሬታ ብቐሊሉ ብዚ ክንረኽቦ ንኽእል ኢና። ብእንግሊሽ ጥራሕ ዘይኮነ ብትግርኛ እውን ከምኡ። ኣብ ርእሲኡ እውን ኣብዚኣ ሜኒው ኣትየ ሄልፕ ትብል ኣላ። ሄልፕ፣ ኣብዛ ሓገዝ ወይ ሄልፕ ትብል ድሕሪ ምእታው ልክዕ እቲ ዳሽቦርድ ከመይ ገይረ ጥቀመሉ ኣብኡ እኹል ሓበሬታ እውን ክረክብ እኽእል እየ። እዛ ዩዘር ማኒዋል ትብል ኣላ። ኣብኣ ድሕሪ ምእታው ሙሉእ ኢንፎርሜሽን ክረክብ ይኽእል እየ። ስለዚ ካብዚ ወፃኢ እውን ብዙሕ ፊቸርስ ስለ ዘለዎ እዚ ዳሽቦርድ ኩሉ ብዛ ሓፃር ቪድዮ ክንገልፆ ስለ ዘይንኽእል እቲኦም ተገዳስነት ዘለኩም ወይ ድማ ናትኩም ትካል ጌርኩም ካብ ዝተፈላለየ ክፋላት ዓለም ትእዛዝ ትቅበሉን ክፍሊት ትቅበሉን ትደልዩ ሰባት፣ እሞ ከዓ ብእንግሊሽ ጥራሕ ዘይኮነ ብትግርኛ እንኮላይ ብቐሊሉ ንዓኹምን ንዓማዊልኩምን ድሉው ክኾነልኩም ትደልዩ፣ ኣብዛ ወረጃ.com መፂኹም ዝያዳ ሓበሬታ ክትረኽቡ ትኽእሉ ወይ ድማ ዝያዳ ዲቴይል ክትርእይዎ ትኽእሉ ኢኹም። ኦኬ፣ ሕጂ ድማ ከምዛ ክንዳ ዝፀናሕና ኣታ ዳሽቦርድ ርኢና ኣለና። ዝተፈላለየ ትእዛዛት ኣበይ ኣቲና ንረኽቦ ወይ እውን እቲ ሓደሽቲ ንብረት ተለና ክንፅዕኖ፣ እዚ ጥራሕ ዘይኮነ ሓፈሻዊ ስታቲስቲክስ ወይ ድማ እቲ ሓበሬታ ናይቲ ድኳንና፣ ናይቲ ኦንላይን ድኳንና ብምሉኡ ኣብቲ ዳሽቦርድና ክንረኽቦ ንኽእል ኢና። ስለዚ እታ ወረጃ.com ዝተባህለት ፕላትፎርም ነዚኣ ትመስል። እዚኣ ድማ ነዞም ኣቐዲምና ክንጠቕሶም ዝፀናሕና ሰብ ድኳን፣ ሰብ ሬስቶራንት፣ ሰብ እና መፅሓፍቲ፣ እና ፍዮሪ ይኹን ቤከሪ፣ እዝን ዝኾነ ካልእ ዓይነት ቢዝነሳትን ዘለኩም ነዞም ወረጃ.com በቲ ታሕቲ ገዲፍናልኩም ዘለና ኮንታክት ምግባር ሙሉእ ዌብሳይት ከዳልውልኩም ይኽእሉ እዮም። መወዳእቱ ናትኩም ሽዑ እታ ድኳንኩም ምቁፅፃር ጥራሕ ትኾን፣ ሓደሽቲ ንብረት ምውሳኽ ወይ ድማ ትእዛዛት ምስ መፀኩም ምቕባል። ስለዚ እዛ ፕላትፎርም እዚኣ ከምዚ ቀዲምና ጠቒስናዮ ዝፀናሕና ፍልይ ዝበለ ትገብራ እቲ ሓደ ትግርኛ 100 ብ100 ምዃና ብቐሊሉ ንክትርዳእን ብቐሊሉ ንክንጥቀመላን ኣዝያ ሓጋዚት እያ። ነቶም ድእዙዙ ሰባት ወላ እውን ነቶም ሰብ ትካል ወይ ሰብ ድኳን። እዚ ድማ ዝያዳ ዕድል ክህበና ክእል እዩ። ዝያዳ ሰባት ክንቅበል፣ ብዙሓት ሰባት ኦንላይን ምእዛዝ ሸግሮም ነይሩ እንተኮይኑ በቲ ትግርኛ ምዃኑ ዝያዳ ዝቐለለን ዝያዳ ጠቓሚ ክገብሮ ክእል እዩ። ስለዚ ናይ ሎማዓንቲ መደብና እዚኣ እያ ነይራ። ዝኾነ ፍልይ ዝበለ ክትርእይዎ ትደልዩ ዓይነት ቪድዮታት እንተለኩም ኣብ ኮመንት ግደፉልና። Thank you guys for watching. I'll see you in the next video.